حراي كبرات تقطعتلتي كمي وعلكم نايلوم مدبنا فلي زبالة خمون عبيت مسترات زحزو يوم ازون مسترات تراهو دما نبر مينسترات كالوتن غازينياتات هلو كوناتات زرينايو بفلاي دما ناي أمريكا وزاي قداي مينستر نبر بلينكن استزار وزروا بطعمي حيالا حقم زخونا يو أمريكا أب خمي درجة 5 بسعات زحبريو سلازي أزن خالوتن حبريتاتات نبخاتكم كنبلينا نابت مدبنا قدم مقارنا نزي چانالنا شير لايك سبسكرايب قبرو كورا تغطاتلتي حجي نابت مدبنا كنكيدينا ناي أمريكا وزاي قداي مينستر نبر بلينكن حجي هذا مبرهي ولو مس ناي أمريكا عبيت ميدياتات أبز قبرو كالا مللس زوس داينا بلينكن انتايلو بمجمرة درجة أمريكا أب كبد قدعات يالا ترامب جوجي زغنا بوليتيكاوي كماري ايو اتيو ترامب أبزوج خاطو هلو بزح كحاتو بزح كمرمرو زنبرو زقبو نجارات نيرو نت نجارات كمرمرة سئلو بدفيت نبان باندمت نبزوينات أتيلو كابزوينات جن كوس أيكلنيو كابزوينات أنت دازيوس يلما كاوشتن كابدجن صقطات كتصاورو أيكلنيو أما أمريكا دما حيال قدات كبصحيو قبل تزاري بولو بلينكن ترامب كابزو قداي نخوص بزح صعرتها تقبرالو جن كوص أيكلنيو قبل حابيرلو زدما نأمريكا عبي وردتن كثاران يمسخن زولو دما رقص النصرون اندهونا مسيلو كالوت كونريلات ناي أمريكا استزاربو دما أب أمريكا ترأي بزي فلت وتادراي خساراي بزعيو نازلو سو شجر يلن اتخسارا وحيد كايو جن اتو قداي بسلام مفتاح ايو قداي ترامب بوقع مسكسرة بمعقب بمعصاو فتنة يكبرالو إذا دما اتهم أب حيل بحر زلو وتعدرات ناي مقبل حزرة سلزلو ناي موقع عقمو زيرو أمريكا انت دا بأقر وقع انت دا جميرا دما اتزبلت وردتن عبي كسارة نكنا نبلو ايو سلازي أمريكا أبزح حج ساعات زلو حدن أمراتي سعراتها أمينة إلاخت وتصالوا تشاو إلاخت وتصالوا بس إسرائيل زلوا ركب ملو كتقوى رصالوا عيب قال أي البحر حيني أمريكا نبر وتعدر انتهيلو زو تعدر ترامب كلهم محازوتو نقالو استمرعا إسرائيل وانيو سلازي نعوم كحقوس زقبرو وكي يزي نا أمريكان زتكم وكاي نبرا قنا نا أمريكان نسرائيل قود يومي أمريكا أبلع العالم زلوا تقبل نسينا الله إسرائيل أمول عالم زنبرا صلوا سينا الله إسرائيل نزل صلوا مسعنت ناي أمريكا صلوا كمان كتصنيها
ህዝብ ኣሜሪካ ሕጂ ኣብ ልዕሊ እስራኤል ዘለዎም ኣረኣእያ ፍጹም ተቃራኒ ኮይኑ ኣሎ እዚ ብዙሕ ከይሓሰብሉ ብዙሕ ከይሓተትሉ ብዙሕ ከይተመራመሩሉ ብድፍኢት ናይ ናታንያሆ ትራምፕ ድማ ኣብ ትጥቕኡ ዘለዉ እስራኤላውያን ብዝገብርሎ ፅዕንቶ ምክንያት ዝኣተወ ኩናት ንክልቲኦም ሃገራት ሃሲሉ ኣሜሪካ ተቐባልነታ ስኢና ኣላ ኣብ ሙሉእ ዓለም ተነፂጋ ኣላ እስራኤል ቀደሙን ሓይሊ ኣይነበራን ኣቕሚ ኣይነበራን ኣሜሪካ ካብ እስራኤል ኢዳ እንተዳልዒላ እስራኤል ኣብ ሓደጋ እያ ዘላ ስለዚ እስራኤል በዕላ ደፊኣ ደፋፊኣ ዘእተወቶ ኩናት ሕጂ ከመይ ገይራ ከም ትወፅኦ ካብዚ ኩናት ከመይ ገይራ ትሃድም ጥራሕ ትደሊ ዘላ ኣሜሪካ እቲ ዘለዋ ሽግር ክትፈትሖ ኣብ ዘይትኽእለሉ ደረጃ በፂሓ ኣላ እንኮን መውፅኢ ካብዚ ሽግር ኢዳ ሂባ ስዕረታ ኣሚና ስቱኽ ኢላ ምውፃእ ካብዚ ከባቢ ገልፍ ከባቢ ብምሉእ ክትወፅእ ኣሎ እዩ ዝብል ትራምፕስ እንታይ እዩ ዝብል ትራምፕ ቅድሚ ሕጂ ነጊረኩም 30,500 ገለን ሕሶት እዩ ሓሲቡ ኩሉ ሻዕ ሕልሚ እዩ ዝዛረብ ሕልሚ ናይ ኢራን ወፃኢ ጉዳይ ሚኒስተር ኣርጌቺ በጃኻ ካብዚ ሕልሚ ውፃእ ናይ ኢራን ፕሬዚዳንት በጃኻ ካብዚ ሕልሚ ውፃእ ይብልዎ ኣለዉ ትራምፕ ሓንሳ ኣነ ምስ ኢራን ፅባሕ ክንዘራረብ ኢና ነገር ተወዲኡ ኣሎ ትብል ሓንሳ ገለ ትብል ብዙሕ ዘረባታት ኢና ሰሚዕና ስለዚ ህሉ ኩነታት ግበር ህሉ ኩነታት ስራሕ እዮም ዝብሎ ዘሎ ትራምፕ ግን ሕጂ እውን ኣብ ሕልሚ እዩ ዘሎ እዚ ውግእ መዓስ ጠጠው ይብል ምስ ዝብልዎ ኖ ንዘይተወሰነ ግዜ ምክንያቱም ይብል ኣብ 4 ሰሙን ክንውድኦ ኢና ኢሉ ነይሩ ቅድሚ ሕጂ ምክንያቱም እሱ በቃ ብውግእ ዘይረኸቦ ብጠረጴዛ ኮፍ ኢልካ ምዝርራብ ኣብ ጠረጴዛ ኮፍ ኢልካ ምምያጥ እንተዘይ ኮይኑ ካልእ መፍትሒ የለን ዝብል እዩ ናይ ትራምፕ እንታይ ሽሙ መፍትሒ ድማ ክህሉ ዝኽእል ድማ ተሳዒርካ ስዕረትካ ኣሚንካ በተሳቶም ዝብልዎ መንገዲ ከይድካ ሰላም ምግባር እንተዘይ ኮይኑ ግን ተዋሪድካ ከይፈተኻ እሳቶም ዝብሎ ክግበር እዩ ብሓይሊ ማለት እዩ እዚ ሕጂ እዚ ዘሎ ኩነታት ናይ ኣሜሪካ ስዕረት ምንም ጥርጥር የለን ተሳዒራ እያ እስራኤል ሜታ እያ ግደፍዋ ሳብ ሜታ እያ ፀዝቀጣፍ ኢላ ኣላ የለኹን ኢላ ኣላ በቃ ፕላስተር ገይራ ኣላ ትራምፕ ጥራይ ዓጀውጀው ዝብል ዘሎ ዓጀውጀው ይብል በቃ ሎሚ ሓደ ፅባሕ ካልእ ድሕሪ ፅባሕ ካልእ ዘረቡ በቃ ርጉፅ ኣይኮነን ሕጂ ግን ናይ መጨረሻ ኢራን እንታይ ኢላ ኣላ እዚ ናይ ተኩስ ጠጠው ምባል ስምምዕ ኣይቅበሎን ኢላ ኣላ ሓያል ኣሜሪካ ከናውሕ ኢላ ኣላ ክትታኮስ ኣይትኽእልን እያ ክትዋጋ ኣይትኽእልን እያ ኣብዚ ደረጃ በፂሓ ኣብዚ ደረጃ በፂሓ ሕጂ ዕርቂ እንተበለት እቲ ዕርቀ ኸማን እሳ ኣገዳዲ ኮይና እቲ ሳት ትደልዮ ተገይሩ ማለት እዩ ከምኡ ዝበሃል ነገር የለን ሕጂ ኢራን ትደልዮ ተገይሩ ኣብ ኮፍ ኢልና ክንዛረብ እንተዳደለኹም መጀመርያ እታ መርከብ ፈኑ ኣብቲ ከባቢ ዘሎ ሰራዊትኩም ኣውፅኡ ድሓረይ ንዘራረብ ኣሜሪካ ፈትያ ከይፈቱ ካብቲ ከባቢ ሰራዊት ክትወፅእ ከይፈትወት ስለምንታይ እቲ ሰራዊት ኣብኡ ዘሎ ሰራዊት ደኺሙ እዩ ዘሎ ዝበልዑ የለን ብጥሜት ኣይመውትን እዩ ስለዚ ኣብኡ ዘሎ መራሕቲ ክበልዕዎ እዮም ጥሜት እንዳመትና ስቂና ይንብልን እያ በቃ ክብልዎም እዩ ኣብኡ ዘሎ ኣየራት ኣብኡ ዘሎ ብኢዶም ዘሎ ኣየራት ሒዞም ክምለስሉ እዮም ናብ ኣሜሪካ እቲ ሽዑ እንታይ ክገብር እዩ ካርሞም ድዩ ኣየር ኣለዎ ኒኩሌር ኣለዎ ኩሉ ተዓጢቓ ስለዚ ኣብ ዓብይ ሽግር እዩ ዝሽመም ዘሎ መዓልቲ እንዳኸደ ክኸይድ ከሎ
ኣብ ሰራዊት ዓመፅ ከይለዓል ስግኣት ኣሎ ማለት እዩ ትራምፕ እዚ ሸጊሩ 19 ንዘራረብ እንዳበለ ዝልምን ዘሎ ክዘራረብ ከሎስ ኣገዳዲ ዘረባ እንዳተዛረበ እዚ ኣይከኣልን እዩ ነገር ተወዲኡ ኣኽቲምዩ ኢራን ስዒራ ኣላ ኣሜሪካ ድማ ፈትያ ከይፈተወት ትንብርከኽያ ወይ ድማ ሰራዊት ዓመፅ ገይሩ ናብ ሽግር ክትኣቱ እያ እዚ ክቡራት ተኸታተልቲ ናይ ሎሚ መደብና ነዚ መስል ተኸታተልኩም ይቐኒለይ ምሸት ብካልእ መደብ ይራኸበና ሰላም ዋዕሉ ቻው ቻው